ስታር ኢንተርቴይንመንት። ቀስ እዛ ጓለይ መርዓ ክርእየኒ። ዋይ፣ እዛ ክንደይ ከ ደስ ኢሉኒ መስለኪ። ግበሪ፣ ክነስንስሉ። እንታይ ኮንካ ናብ ርእስኻ ደኣ? ደሓን ዲኻ? ኣረ ተኾንካ ኣብ ለሎም ሓድሽ ትኾን። ርእስና ደኣ ኩሉ ዘም ዝተፈገ። እቶም ሓካይም ከኣ ጀኒኖም ሓንሳብ ቀሺ ይምስሉና፣ ሓንሳብ ከኣ ሓጂ ይምስሉና። ትግጥሞ እንዲኻ ህይወት ባራት። ዕግርግር ይፍጠር፣ ጥርሙዝ ናይ ቢራ ይድርበ። በዚ ድርበ በዚ ተስሕቶ፣ በዚ ድርበ በዚ ተስሕቶ፣ በዚ ነዚ ዘይበልካ ወሊዕ ሓድካ። ዋይ ወደይ። ሃገረሰብ ከኣ ስለ ዝዓበኹ ነዚ ሳንኬለ ሙሉእ ጸባ ጋዕ ኣይብለ እየ ሰትዮ ነይረ። ኣደይ ትሙት በል። ክሳብ ሕጂ ደኣ ሓደ 20,000 ገለ ዕዳ ከፊሎም ኣለዉ ገዛና። ግን እቲ ዝወሓደ ናትካ ይመስለኒ። ጠዋሊ ይብላን እዛ ልበይ ሰተት። እዛ ዓዛነይን እዛ ሓርማዘይን ሒዘ ብለኪ ናብዛ ቤት ምግቢ ድቕድቕ። ወዲ ሞረሻ ይረኽቦ? እዋ። ዋ። ፊት ንፊት ሪም ሰበለናስ ዝጎጽስ ሰይጣን እኮ ኣይተቐይ። ዋ። ኦ? ምጽኡ ነዛ ቆልዓ ኣይሓንቃን? ዋይ። እንታይ ምሕናቑ? ኣንታ ዝዓደምካያ ጓል እናተሓንቀትሲ ስቕ ኢልካ ርኢኻያ? ኣሚና፣ ስቕ ኢለ እኮ ኣይረኣኹዋን። ከምዚ ከም ንዕሶ ገለ እኮ ሓሲበ ነይረ፣ ተረዲኻኒ? ደሓር ግን እታ ክንዲ ሓርማዝ ትኸውን መሓዛ ኣምሻለ ቦርሳ ጌራ ርእሱ ሓነግ ኣይተብሎን። መሽኪናይ ወደኒ ደም ኮይኑ ኢኻ። ንሳ ከምኡ ክሳብ ትገብር ከ ንስኻ እንታይ ትገብር ነይርካ? ኣታ ኣባይት ሓፍተይ። ንሳ ቦርሳ ጌራ ሃሪማቶ ደም ደም እንዳኾነስ ኣነ ኸኣ ሜስ ክድምዖ? ኬፍ መዓንዲ ኢኻ። ኦይ። ካልኣይ ከኣስ ከምዚ ተዓሪቕና ገለ ጅምዓ ኮይንና ኢና። እሞ ከም ሰብኣይ መጠን ቁርተይ ፍንሕንሕ ገለ ትብል እንዲኻ፣ ፈሪሕካ ኢኻ ምሽ? ቀይራ ገለ ዓይነት ሬስቶራንት ሒዘክን ክኸይድ እየ፣ ምሳሕ ክጋብዘክን እየ ባዕለይ። ዲያቦል። ክብል እየ ኣነ ኸኣ። ንዕበል እዛ ጓለይ። ንዓይ ሙትያ ሓንቲ ጽለይታ ጸላ። ኣይራብ፣ እዚ ኩዕዋት ኢና። ኣደ፣ ኣደላ፣ እቲ ከልብኹም እታ ድሞይ ነኺሳታ። ዋይ። ኣይ፣ ኣምቸ ጓለይ። ከመይ ከምዚ ገበረታ ረኣዩ? ዋይ፣ ኣቲ ንዓና በለ ክትነኽሰና እያ፣ ኣንቲ ኣምቸ ጓለይ። ደሓን እያ። እንታይ ደሓን እያ? ሓቅኺ እንዲኺ ኣምቸ ጓለይ፣ ኣይ ክንዱ ውላድኪ እንድያ። ንዒ በሊ፣ ንዒ እዛ ጓለይ። ዋ፣ ጉዳመኛ ኣምቸ። ድሙ እያ ኣንጠልጢላ ዝመጸት። ኣታ እዞም ቆልዑ ኸ እንታይ እዮም ደንጉዮም? ዋ፣ ኣታ ኣብለሎም! ኣብላሊት! ወይ! ዋንታ ጸቢኹምን እኮ። ኣቲ ማሚና እሞ እዛ ቆልዓ እንዳ ትሪኣ ኣለኹ ሳክት። እኮ ሓሎ ገለ ኢላ ስኢላ ምክንያት ኣትንዕናይ ዶ? ዋይ! ናናይ ተርክበና ዕናይ በጃኻ እያ። ዕናይ፣ ዕናይ ጥራሕ ተርክበና እያ። ምሳኻ ዘሎ መፍትሕ ምሳኻ። ዋ፣ እንድዒ። ሕጂ ስምዓኒ። ሎማዓንቲ ማለት እዩ ማሚና ዓይኒ። ገለ ዓይነት ዝኾነ ምሳሕ ክጋብዘክ። እቲኣ ስምምዕና ኸኣ ኣብ ቦታ እያ ምሾ። እንታይ ክትጋብዘና? ደሓን ንዓይ ምልከት። ግን ተሰማማዕናላ ስምምዕ ኣይንረስዓያ። እንታ ዓብላሊት ጓለይ ሃይባ። እንታይ ትግጥሞ እዚኣ ፋራ እንዳ። ዋይ፣ ክንደይ ከጥዕም። እንታይ ትግጥሞ ናይ ማሚና? እዚኣ ማሚና ተኺላ ናብ ሕቖ እያ ትኣቱ። ሎማዓንቲ ብኸመይ እየ ከዛውረክን ኣምፂአክን? ንሕና ስዋ ቅድሚ ምጭራምና ከም ገለ እንድሕር ከተማ ወሪድና ነዚኣ ጣዕ ኣቢልና ላኖ ንመፅእ የለና። ስዋ እዋይ። ዋዳ ማይ ባሕሪ ኢኺ ማሚና ዓይኒ። ድሕሪ ሸኸም ይብለክን እየ በቃ። ኣንታ ነታ ቆልዓሲ ደዊልካላ ዶ? እውይ፣ እውይ፣ ዝሓኪያ ኸዓ ጀሚራ። እውይ። ወዲ ሞደሻ ከ ደዊልካሉ? ኦኬ። ኣነ እንደ ተደርብሸ ነይረ፣ ንስኽን ከ ወላ ሓንቲ ገበርክንን። ንዓኺ እንዳ እሞ ኣብታ ገዛ ጨጎራ እንዳበልዓኻ ጥራሕ ምግዳፍ ነይራ። ተረዲኽናኒ? ጸገም የለን። እታ ቆልዓ ክድውለላ እየ። ሄሎ ፍሬታ፣ ደሓን ዶ? ዓብለሎም እየ፣ ዓብለሎም። ቤላ ቤላ፣ ሳክት ትማሊ እኮ እቲ ወዲ ሞደሻ ኣሕሪቕኒ ምሻሎ። ወጣዓ ከብሎ ሓሲበ ነይረ፣ ግን እንታይ እሞ። ወያ፣ ከብደይ በሊዕኒ። እንታይ ዛረብ ኣለኺ? ቤን መጺክን? እዋ። ቤን ገይሩ ደኣ ንገዛኹም መጺኡ ኣብቲ ኣፍ ደገ ደኣ? ምሽ ከይዱ እሱ ደኣ? እዋ። ሽዑ ምሽ ቻው ተባሃሂልና? ናብ ፖሊስ ኬድክን? እዋ፣ እንታይ ደኣ ኢሎምኹም ደኣ? ኦኬ፣ ሰይዶምኽን ንዓኽን? ኣሃ፣ ዋላ ሰይዶም ዋላ ንዑ? ጽቡቕ፣ ጽቡቕ ደሓን። እሞ ፍሬታ፣ ኣነ ንስኽን ዝጀመርናዮ ጉዳይ ስለ ዘለና፣ ሎማዓንቲ ዘይንራኸብ ከመይ? ጸበል ነይርክ እንዲ? ያደይ ሕከያ ነያኽ። እሞ ደሓን ሎማዓንቲ እሞ ደይ ንመጽእ እንታይ ጸገም ኣሎ? በቃ ጠዋል። ኮይስ። ኣቲ ማሚና፣ ተዳዲሕኪ ኸና ናትማል ጸበ ከሎ ደኣ። ዋ፣ ግብ ኣቢለ ረሲዐዮ እምበሪ፣ ከመይ ዝበለ ጸበል ነይሩ፣ ከመይ ዝበለ። ከመይ መተቆልዓ ሸይፍክያ ዶ? ዎ፣ እንታይ ደይ ደኣ ክገብር ከይደ? እትው ክብል ከለኹ፣ ግዲ ነብሳ ነጊርዋ ኮይና፣ ኣዲ ዓብለላ ንዕነ ኢድክን ክሕጽበክን፣ ንዕነ እዚኣ ክበክን፣ ጥቅውቲ ቆልዓ እያ ትመስል። ኬፍ ኣለዋ ምሽ? ዋ፣ ጸዳበል። ኣበይና በጺሕና ነርና ከ ዘረባና? ፖሊስ ዲኻ ዝበልካ ኸ? ናይ ምንታይ ፖሊስ? ምሽ ትማሊ ዳዕዋ ገለ ጌርና ነርና። ደሓር ፋሕፋሕ ምስ በሉስ ኣኳሊሞም በቲ ናይ ገዝኦም ማለት እዩ። ኣብቲ ኣፍ ደገ ገዛ ይጸንሕን? ኣብኡ ከንድፋ ገለ ምስ ሓሰበ ሳክት ፖላይስ ገለ ጸዊዖም ሒዞሞም ከይዶም። ግን ወላ ሓንቲ ይበለዎም። መጀመርያ ንዐአን ሰይዶመን፣ ደሓር ከኣ ንወዲ ሞደሻ ሰይዶሞ። ከምዚ ኣፍቃሪት እያ ገለ ኢሎም ከይከውን መስለኒ። ከምኡ ተልካዮም እኮ ደሓን እዩ። እሞ እዚ ኩሉ ኣብ ማእከል ጎደና ከምኡ ገይሩ ሓኒቑስ ወላ ሓንቲ ነገር ከይበሉ ሰይዶሞ? እታ መሓዛኣ እውን እኮ ቦርሳ ጌራ እኮ እያ ርእሱ ተሊሓቶ። ንዓ ዋላ እኮ ወላ ሓንቲ ይበልዋ። እንታይ ክሳብ ሕጂ ከምዚ ንወዲ ሞደሻ ተፍቅሮ ዘላ ጌርካ ኢኻ ትሓስባ ዘለኻ ምሽ? ንዑ ተፍቅሮ ኔራ ተትኸውን ሎማዓንቲ ምሳይ ቆጸራ ኣይምሓዘትን። ሓቂ ዶ ማሚና? እሞ ሕራይ እንታይ ርክብ ስለ ዘለዋ ደኣ ምስኡ ትቐርብ ኣላ? ወ፣ ምናልባት ንሱ ይደልያ ንሳ ኸኣ ዘይደልዮ ክኸውን ይኽእል። ዝበዝሕ ግዜ ኣዋልድ ዝኾነ ወዲ ተባዕታይ እንድሕር ቆጸራ ገይርለን ብስክፍታ ከዳ እሞ ደሓር ምስ ከዳ ከኣ ይጠዓሳ። እሞ ኣነ እኮ እንታይ ድየ ዝብለካ ዘለኹ፣ ወላ ሓንቲ ርክብ እንድሕር ዘይብሎም ኮይኑሲ ክሳዕ ምሕናቕ ዝኣክል ስኒ ክገብር ኣይክእልን እዩ። ደፊሩ ክሓንቅ ኣይክእልን እዩ። ኣነ ኣይተረድኣንን። እሞ እታ ዓብላሊት ሓፍተይ ጨሪሙ እኮ እዩ ነይሩ፣ ሸጊጉ እዩ ነይሩ። ብሰኸረ ኸኣ ክጋገ ኸኣ ግድን እዩ። ዝበዝሑ ወዳት እኮ ሓንቲ ጓል ከም ገለ እያ ትወፀሎም፣ ከምዚ ናቶም ገይሮም ወዝዋ። ደሓር ምስ ክሶ ርኢናኪ፣ ናብዚ ኸድኪ ዶ፣ ገለ ዶ፣ ከምኡ ኢሎም ሸሸሩ እቲ ዓብላሊት ሓፍተይ። ዝኾነ ኮይኑ ደሓን እንቋዕ ረኣኻ ሕራይ በለትካ ሕጂ። ደሓን ትእቶ። ኣንታ ዘይዘረኻላ እናፈለጠትሲ ሕራይ ኢላ ሰሚዓትካ። ኤ፣ ለባም ቆልዓ እያ። ሽዓ ኢለ እኮ ፈሊጠያ። ምናልባሽ ግን እታ መሓዛኣ ዶ ይሕከታ ትኸውን? ማለት ከምዚ ኩሉ እቲ ነገር ዝገበርክዎ ነስ ብቕንዕና ከም ዝገበርክዎ ገለ ማለት እዩ። እቲ ሓዋ ዋላ ከምኡ። ኣሃ፣ ከምዚ ስለ ዝጋበዝካዮም ገለስ ዝበልዐት ከብዲ ገለ ማለትካ ድዩ? ቀዳማይ ንሱ እንድዩ። ግን ደሓን ለባም እያ ኢልና ንሕለፎ። ሓቀይ ማሚና ዓይነ? ኣንታ መድሃኒኣለም እምበር ክምሕረካ ደልዩ። ክሳብ ሕጂ ተካይዶ ዝነበርካ ፈተናታት ሓንቲ መዓልቲ ሰሊጥካ እንድዩ ዘይፈልጥ። እዚኣ ግን እንድዒ ደሓን ትመስል ኣላ። ግን መወዳእትኡ እዩ ዝፍለጥ። ኤ፣ እዛ ኣደይ ማርያም ከ ናበይ ምስ ከደት? ሎምስ እባ ይምሰለሉ ኸውን፣ ዕሰለ ንርኢ ንኸውን። ደሓን። ዝኾነ ኮይኑ፣ እቲ ጉዳይ ክሳብ ናይ ምህለላ ደረጃ ዝበጽሕ እኮ ኣይኮነን። ግን ሕማቕ ኣሎ፣ ጽቡቕ ኣሎ፣ ንምህለላ ድሉዋት ኩኑ ኢኹም። ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ ተባሂሉ እንድዩ ቀደም። ሓቅኻ ኢኻ፣ እስኻ ተላገጥ። ሓፍትኻ ግን ብኣኻ ቅሳነት እያ ስኢና ዘላ። እይ፣ ሕጂ ኸ ተማሃልና ስለ ዝብኩ ድዩ? ትላገጽ ከም ዘለኻ ድዩ ጠፊእኒ? እንታይ ትማል ደይ ተወሊደ ኣነ? ዋ። ዋይ፣ ኣንታ ዓብላሊት ጓለይ፣ ክሳብ ክንድኡ ተካብድዮ። ክሰልጦ እዩ ደሓን ኣጆኺ፣ ክሰልጦ እዩ። ውይ፣ ኣነ እንዴ ተደርቢሸ? ንዓኹም እኮ ካብታ ገዛኹም ክውፀኩም ኮይነበረንን። እዚ ዓይነት ዘረባ ክንዛረብ ከም ዘይብልና ገለ ምሽ ተዘራሪብና ኣብ ገዛና? እዛ ሓኪያኽን በታ ጨጎራኽን። ኣነ ተደርቢሸ። ኣታ ቤሎ፣ ኣታ ንዓባት ይብሳ በና። ወላ ደገ ወፂኻ ዲኻ ፈጠርጠር ትብል? ስተይ፣ ስተይ ዓብላሊት ጓለይ። ኣደንጊኹም ናይ ሓኪያ ርእስና ሒዝና። Thank you። እዚ መጀመሪ ነይሩ፣ ካልእ ተሓሲብልክን ነይሩ። ዋ። ኦ፣ ሳክስ ኢልካ ብልዓ፣ ብልዕ፣ ብልዓ ቢክ ንዓና ገዛኽን፣ ገዛኽን። ሰሚዕናካ ሕራይ ኣንቶኒዮ ባንዴራስ ባ። ግን ንስኻትክን ክብረት ኣየድልየክን እዩ። ብልዓ ያላ ገዛኽን ትከዳ ኢኽን ዲያሞ። ኣንታ ክንደይ ይጥዕም። ፈቲኽዮ? ካልኣይ ሓሲበ ነይረ። ባዕድኽን እየ። ዕዚ ግፋሕፋሕ ኣቢልክ። ምኒን፣ ኣብ ደገ ምኒን፣ ኣብ ገዛ ምኒን። ካብዛ ቡንሲ እዚኣ ምሓሸትኒ። ብእውነት። እኹዋ፣ እንዲያሞ ሕሳብ ተኸፊሉ እዩ። ኣጆኽን፣ ሽግር ድበሃል የብልክን። ብዛዕባ ሕሳብ ጸገም የለን። ወሊዳ ዶ? ቀሪባ ዓብላሊተይ። ሃ፣ ዘሸክም? ነዚ ኸይመጽእ ኢልና ኢና ንሕና ክነዛውረክን ከለና፣ ዘየድልየክን ኣይትዛረባ። እዚ ጭንቀት፣ ወዲ ጭንቀት ኣይተዕልላ ንብለናክን። ካልእ ሓሲበልክን ነይረ፣ ካልእ፣ ካልእ፣ ካልእ። ኣብ ህይወትካ ሙሉእ ሓንቲ መዓልቲ ተዛዊርካስ? ዘይትግጥሞ መዓት ነይሩ። ዋ። መዓት። ኦ፣ እንታ ዓብላሊት ጓለይ፣ ሕራይ ምባል ይሕሸና። ተባሃሉ እኮ። ኣነ ቀሪበ እንዲ ሕጂ ትምህርተይ ክውድእ፣ ባዕለይ ደይጋብዛ። ዘይትግጥሚ እሞ ቦታታት። እንታይ እሞ ትፈልጦ ንስኻትክን? ወይ ጉድ። ኣንቲ፣ በዛ ኣፍና እኮ በቃ ውትፍ፣ ውትፍ፣ ውትፍ። ብላዕ፣ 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 ብላዕ ኢሉ መቸም ኣብኡ። ኤ። ኣብ ቤት መግቢ ወጺኻ ኩሉ ግዜ እንታይ ኣሎ መስለኪ ማሚና? ካልኦት ሰብ፣ ኣነ ካብ ደገ ከም ዝመጻኹ እየ ክሕሰባ ኢለኪ ንኣብነት። ዋይ ወዲ። ዘይመጻኻ እሞ? ኣነ እንደ እሞ ንዓኽን ንጋብዘክን ነይረ። ብኻልእ ትዕላ። እቲ ኣደይ። ሲንካ ኣምጺኻ ሓንቲ ኣዛን ሓንቲ ገለ መለ ኣምጺኻ ርእስና ተሕማና። ሎማዓንትስ ብሩህ መዓልቲ እዩ። እሞ እንታይ እሞ? ኣይከሰብክናን? ይመላዮ፣ ዋ። ኣሎ ሎም ወደይ። ጠባይ ክትተሓባበራና ነይርክን፣ ካልእ ካልእ ነይሩ። እታ ድሙ ደኣ እንታይ ኮይና? ምብላዕ ደልያ ትኸውን ምስክነይቲ። ቁርሲ እውን ከኣ ዘይቀረብና። እሰይ። መቸም ርኢናዮ። እንታይ ኢኹም ዝበልኩሞ? ፒሳ። ጽማቕ ኣካይዳ ኸ እንድያ። ዋ። ጥዒምክን እንዴ ትፈልጣ? ጥዒምክን? ሕጂ ከ ከይደ ክትጀምሪ ክስተ እዛ ትምህርቲ ጀምሪ፣ እዛ ነርስ ዞ ወላ ገለ ትብሊ? እዛ ጓለይ እስከ ኣይተናኣእሰለይ። ዋእ። ንዓኻ እኳ ገላጊልናካ ካብዛ ስዋ ዶ ገለ ዶ ክትብል ኣብኡ ጽቡቕ ኣውዒልናካ። ኣነ ደኣ ጆርኖ ጆርኖ እንድየ ዝጥቀመሉ ዝረኣኽኖ ጆርኖ ጆርኖ። ኣይ እሞ። ዕድመ ንፈተውትና። መን? መን ኢኻ ኣቶ? ሰላማት ኣደ ኣበይ? ዋይ፣ ወዲ ሞደሻ፣ ከመይ ውዒልካ ዝወደይ? ከመይ ውዒልኩም? ደሓን ዶ ውዒልካ? ሰላም። ተዝወደይ። ሰላማት ቤተሰብ። ኢታ ወዲ ሞደሻ። ኣብላሊት፣ ከመይ? ሰላም። ኢታ ኣብሎ ማዕክ። ከመይ? ከመይ? ኩሉ ሰላም? ኣለና። ሓማትካ ክትፈትወካ ጉዳሚ። ኣብዛ ወል ቡና። ኩንኩን ማራ እንደ ድፈትዋ ኣደ ኣብለለ። እወ፣ ኢለካ እንዴ። መዓልቲ መዓልቲ ክትምለስ ኢኻ እኮ ኢለካ እየ። ኢታ ወዲ ሞደሻ። ኢታ ኣብለለ፣ ከመይ ከ? ሜላ፣ እንተ ደኣ ሳክት ትማሊ ዘይኮን ትገብራ፣ ኢታ ወዲ ሞደሻ። ሳክት ኣብ መንገዲ ጸኒሕካስ ጓል ትሃርም ኢኻ። ኣታ ኾንካታ። ምስ ክብረትካ ደይክእል ኢኻ። ኬፍ ማን ነው? ኣታ ኣብለለ ማርከይ። ነገረካ ምሽ ብተሌፎን? ትማሊ ሽዋያ ሸሪበ ነይረ ኢለካ ምሽ? ኣታ ዋላ ጨሪምካ እሞ ንበር። ኣታ ኾንካታ። ኣብ መንገዲ ጓል ትሃርም። ደሓር ከዓስ ምስ መሓዘያ ነይራ፣ ኖ? ቁሩስ ኣታ ኾንካታ ወዲ ሞደሻ ዓርኪ። ካልእ ትረፍስ ኣነ ከማን ነይረ፣ ተረዲእካ ኣሎ? ክብረት ናተይ። ኣብዚኣስ ሓቁ እዩ ዓብለሎም ሓወይ። ከምዚ ሓወይ ስለ ዝኾነ ንዕኡ ከጸባብቐሉ ክድግፎ ገለ ኢለ ኣይኮንኩን። ግንሲ ከም ጓል ኣንስተይቲ መጠን ስለ ዝተሰማዓኒ እዩ። እንታይ እየ ክብል? ሓንሳብ በዲለ እኮ ኢለ። ነቶም ፖላይስ ከኣ ጌጋ ኣሚነሎም እየ። ብቐንዱ ብቐንዱ ግን ንኣ ይቕሬታ ክትብላ ግባኣካ ዝወደይ። ነታ ዝጸፋዕካያ ማለት እዩ። ጓል ኣይውቃዕን እዩ። ጓል ኣይውቃዕን እዩ ዝወደይ። ከምኡ ትግበር። ሓቅኽን ኣደ ዓብለላ፣ ግን በቃ ጌጋ መዓልቲ ውዒለ። ምስ ኣየዕሩኽቲ ዲኹም? ሓቂ ዘረባ ሓይሽ ኣነ ጥራይ እየ ዝደልያ። እሳን መሓዛን ሓደ መዓልቲ ጽሟቅ ጋቢዘየን ነይረ። ድሕሪኡ በቃ ናይ ሰላምታ ጥራይ ዘለና። በቃ ብዙሕ ግዜ ንፍቕራ ሓቲተያ፣ እሳ ግን ኣብያትኒ። ወደይ ዝብሰን እዩ ዝበሃል ይብልካ እምባ፣ እታ ወዲ ሞደሻ ዓርኪ። ያ ሓንቲ መዓልቲ ጽሟቅ ጋቢዝካያስ፣ ከምዘይካ ሓኒቅካያ መንገዲ። ከምቲ ኣነ ድራር ድጋበዝኩዋ፣ ንስኻ ድራር ተጋብዘካ፣ ምንታይ እምበልካያ ማለት? ኦይ፣ ምቐተላ። ኣደይ ትሙት። ሓቀይ ዶ ወዲ ሞደሻ? እንድዕያ። ግን ኣነ በቃ እንታይ ፈሪሐ ኣሎ መስካ፣ እቲ ዓይኒ ጓህሪ ሓዋ ተሰሚዑ ሙሲባ እየ በጃኻ። ግን ከይደ ይቕሬታ ክሓታ ኣለኒ በቃ። ዝኾነ ይኹን ነገር በቃ ጥራሕ ንስኻ ንዓ ከድካ ሶሪ ትሓታ ኣለካ። ኣታ ኾንካ ታብሎ ዓርኪ። ማራ እየ ተሰኪፈ ዘለኹ። ካልኣይ ከኣ ተረዲእኻኒ ከምዚ ክድርባ ገለ ዝመጽኦ ክመስላ ክእል እዩ። በቃ እቲ ሓዋ ከኣ ተሎ ከኣ ኣብ ደይ ሙሲባ ክኣቱ እየ። በቃ በጃኻ ንስኻ ከም ገለ ግበር። ክላ ደሓን ጸገም የለን፣ ንዑ ኾኬ ተረዲኣኒ። እታ ቆልዓ ግን ሶሪ ትብላ ኣለካ። ኬፍ መዓን ድያ? ደሓን ብሓደ ኺዱ ንገዛ እሞ ዓብለሎም ኣብ ዘለወሉ ይቕሬታ ትሓታ ዝወደይ። ከምኡ ግበር፣ ከምኡ ሕሸካ። እወ፣ ከምዛ ማማ ትብለካ ዘላ ግበር። ዓብለሎም ዓርከይ፣ ዘመድካ ድያ? ከምዚ ሸውዓተ ዓሌት ገለ ሓሊፍካ እዩ። እወ። ንዓኡ ገለስ ትኽእሉ እዮም። እወ፣ ማለት ከምዚ ኣዝማድ ገለ ርሕቕ ኢልና ገለ እንዲና ተረዲኻኒ፣ ከም ሰሓበይ ገለ ትከውን ገለስ ትኽእል እያ። በዚ ኣጋጣሚ እሞ በቃ ዓይኒ ጓህርኻ ዘመድካ እዩ ማለት እዩ። እወ፣ ደሓን ከምኡ ዶ ንበሎ ወዲ ሞደሻ፣ ማለት ከምዚ ርሕቕ ኢሉ ገለ ስለ ዝኾነ እዩ፣ ተረዲኻኒ? ናይ ቀረባ ገለ ዝማርና ገለ ኣይኮነን። ርሕቕ ኢልና ገለ ገለ ዝባል ኢና። ክምርዓውስ ይኽእሉ እዮም። ክንመርዓውስ ንኽእል ኢና። ኣባይ ሙሲባ። ኣንታ ሌባ። ፈሊጠካ እኮ ኣለኹ። ወይ ጉድ። ዋይ፣ ኣይትሳኑ። ቀደመይቱ። ኮትሉ ዛባ። ሙቐት ኣላ፣ ኣላ። ማሚና፣ ንዓይ ትቕድሕለይ፣ ስቲና። ሓራይ። ስማዕ፣ ንብል ወርሻ። እንታይ ነው ካልኣት ፖላይስ? ወላ በቃ፣ ኣብኣ ተዋፊዶም፣ በቃ፣ ነጊሮም ጌጋ ከም ዝገበርኩ፣ ኣብኣ ከሎ በቃ፣ ገዛኻ ከይትኽድ ካብ እዛ ኢሎም፣ ኪዳ፣ ኪዳ ገዛ። ኣይመልዓሱኻ? ዋ፣ ሽዋይ ዳ ሓደ ክልተ ዳ ኣዝኒቦምለይ። ጀማልካ ሓሊኻ ሕርማስ? እስኪ ዝወደይ። ኣደ ኣሉላ፣ እዛ ቡን ክንጋ ኪያንቲ እያ፣ እ? ጣዕሙ ሽኮር ድሕር ሂዶ ወስኹ ኣላ። ወስኹ። እሺ፣ ሽኮር። ሽኮር ማራ ፈቱ ከምዛ ነብሰይ እንደ እንዳወሰድኩ፣ ኣነ ብዙሕ ሽኮር ኣይፈቱን። ኣኪልካ ዲኻ? በቃ ሸቢዐ መፂአ። ጥዕምቲ ብጣዕሚ እዩ። ጥዑም ይሃብካ ዝወደይ። ምሳሕ ኢልና ካይንፈልጥን ኢና። ደሓን ሓደ መዓልቲ ክዕድመካ እየ ጽቡቕ ገይረ። እሺ፣ እሺ፣ ዲያብለና። እንታይ ደኣ ኸ? ኣንታ ኩሉ ግዜ ዲኻ ትሕከም? እዚ ቁስልኻ ይእለ እንድዩ። እዛ ቁስሊ እዚኣ በቃ ምሕዋይ ኣብያ፣ እንታይ ክንገብረልክና ዲያብለና? ዋይ ወደይ። ንዓባ መልሰሉ ሎምሲ። በቃ ሕጅስ፣ በቃ ባእሲ ድበሃል የለን ካብ ሕጂ። ተዓሪቕና ኢና ምስ ኩሎም ጀምዓ፣ በቃ ባእሲ ድበሃል የለን ካብ ሕጂ። ኣብኡ ከለና ኸ ሎማዓንቲ ናይታ ቆልዓ ጸበል እንዲ ናይ ፍሬታ ማለት እዩ። ትማሊ ጸበል ነይርወንሲ፣ ምስ ዓይኒ ጓሃር ተቋጺርና ነይርና። ኦኬ። ጀሚዕና ክንከይድ ገለ ተባሂልና ማለት እዩ። ሕጂ ንስኻ ምሳና ትኸይድ ምሽ ኣብኡ ከለና ንተዓርቀኩም ድሞ ደሻዓ። ሕራይ፣ ሕራይ፣ ሕራይ። ጨረማ እሞ እንድያ እሞ። በቃ ይሓልፈና ብጣዕሚ ኣሎ ብረዛ። እሞ ሚና፣ ንሕና ንከይድ። ዋ፣ ካልኣይቲ ባስተዩ። እሞ፣ ናን። እሞ ንሕና በቃ ክንወፅእ። ኣብዚኣ ብፅሕ ኢና ንወፅእ። ሕራይ ዝወደይ። ኣነ ኣለና። በኣሱ ነገር ከይመጻኒ። በቃ ባእስ የለና ዲያ። ተዓረቆና ንኸይድ ዘለና፣ ተዓረቆና ኢና። ንዕና ጽሩይ ማዕጾ። ኣይ ማዕጾ ትብሉ ማለት እዩ። እሺ። ካሸሉ ማዕጾ። ኣሚና። ዓብላሊት ጓለይ፣ በሊ ሕጂ ንሳ እዛ ተሪፋትኪ ዘላ እሞ ሓጻጽቢ፣ ገዛና ንእቶ፣ ቡን ክንሰቲ። እዛ ርእሰይ ፍልጥ ክትብል ደልያ እዛ ጓለይ። ሕራይ። ልክዕ ቴሌፎን እንዲ ደኣ መን ኮን እዩ? ዋ። ሃሎ። መን ክብል? ለምለም ጓለይ? ዋይ፣ ለምለም ጓለይ ከመይ ቀኒኺ? ደሓን ኢና፣ እግዚኣብሔር ይመስገን። ጽቡቕ ኣለና፣ ጽቡቕ ኣለና። ዓብለሎም ደሓን እዩ። ሎሚ ደኣ ሰብኣይ ኮይኑ። እወ፣ እወ። እታ ጓል እኳ ሕራይ ትብሎ እዩ ትመስል። እወ። ከምቲ ንቡር ጓልኩም ሃቡና ዘይተርፍ እምበሪ ኩሉ ዳርጋ ተወዲኡ። እወ። እወ፣ እዛ ጓለይ። ሰልዲ? ዋይ፣ ኣንቲ ለማልመ። ኣኺሉኪ እኮ በቃ ንኣና ክትብሊ ምስክነይቲ። ዋ፣ ሕራይ ደሓን፣ ሕራይ። እንታይ ደኣ ክትገብሪ? እስኺ እንዲኺ ዓይንና። ሕራይ፣ ሕራይ እዛ ጓለይ፣ ብርኪ ክጽናዕ። እወ። ድኳን። ዋ። ሕራይ፣ ጽቡቕ፣ ጽቡቕ። ከምኡ ሓሲብኪ? ጽቡቕ፣ ጽቡቕ። ብዝያዳ ኸኣ ምስ ሓፍትኺ ተዘራረቢ እዛ ጓለይ። ግርም። ዋይ፣ ብርኪ ክጽናዕ እዛ ጓለይ። ንኣኺ ደኣ መሪቐ እንዴ ዘይጸግበኪ? በሊ ሕራይ፣ ቻው ከይበዝሓኪ እዛ ጓለይ። ሰላም ክብሎም እየ፣ ቻው እዛ ጓለይ፣ ቻው። ለምለም ድያ ደኣ ማማ? እወ ለምለም። እንታይ እያ ትብል ኣላ? ምስክነይቲ ንሕጹእ ዝኾነ ገንዘብ ክሰድድ እያ ትብል ዘላ። ዋ፣ እንታይ ሃዊኽኪ ዘይትብልያ? እወ፣ እሱ ደኣ ኢለያ እንዴ፣ ግን ከኣ ካብኣ ዘይሓልፍ እንዲ ኮይኑ፣ እንታይ ከ ክትገብር? ኣንቲ ናታ ኣይኮነን፣ ኣነስ ንሕጸ ዶ፣ ብዛዕባ ሕጸ ዶ፣ ብዛዕባ መርዓ ዶ ክሓስብ ልበይ ጠፊእኒ። ኣንቲ እንታይ እዩ ዝኸውን ዘሎ? ኣብ ኩሉ ከይበጽሐ ዝፈለጥናዮ ዘይብልናሲ ሱቕ ኢለ ርበጽ። እሱ ደኣ ኩሉ ነገር ቀስ ኢልና እኮ ከከም ኣማጻጽኡ ክንፈትሖ ኢና። ብዓቢኡ ኸኣ በዓል ኣኮ እያሱ ፍቓዱ ገለ ኣለዉ እንድዮም፣ ነቲ ወግዒ ነቲ ንቡር ሰው እዮም ዝፈልጥዎ። ናይ ሕጸ ናይ መርዓ ክንደይ ጣጣ ኣሎ። ኣነ ዘተሓሳስበኒ ዘሎ ግን ንሱ ኣይኮነን። ብዛዕባ እዞም ቆልዑ እዩ። ማለተይሲ ቁሩብ ተሃዊኽና መስለኒ ናታ። ምናልባት ካልእ መደብ ህልዋ ወይስ ብቁም ነገር ድያ ምስኡ ትቐርብ ዘላ? ብዓቢኡ ኸኣ ናይቲ ዕዋላ ወድኺ። ቅድሚ ሕጂ ንሓዳር ብቁም ነገር ክጥምቶ ርእየ ስለ ዘይፈልጥ ተሰኪፈ። ደኣ ኸኣ ቀስ ኢልና ንሪኦ ኩሉ ነገር። ደሓን ብዛዕባ እቲ ዱኳን ካልእ ነገራት ግን እዛ ጓለይ ምስ ሓፍትኺ እንተትዘራረብ ምሓሸ ነይሩ። ዋ፣ ናቱስ ጸገም የብሉን፣ ናባይ ግደፍዮ ደሓን። እወ እዛ ጓለይ፣ ኣነ ከምዛ ትርእይኒ ብዛዕባ ዱኳን ዶ ብዛዕባ ሸቐጥ ዶ ምንም እንዶ እንዲ ዘይብለይ። ከምዛ ትርእይና ሳላ ኣቦኺ ኢና ዝካረ ገዛ ስለ ዝገደፈልና ኢና ንናበር ዘለና። ተስፋይ ከኣ ካባኺ እዛ ጓለይ፣ እዛ ናይ ዶክተረ ውድእ ኣቢልኪ ኣብ ዝብጻሕ ክትበጽሒ ትምኒተይን ተስፋይን እዛ ጓለይ። ኣይ፣ ናይስ ጸገም የብሉን። ኣንቲ ማማ እንታይ ዘጨንቕ ኣለዎ ናተይ ደኣ? ይኣምነለይ፣ ኣምነለይ እዛ ጓለይ። ናይ ዓብለሎም ሓወይ ስክፍታና፣ ንሱ ኸኣ ቀስ ኢልና ንሪኦ። ዋ፣ ኣንቲ ማማ፣ እንታይ ደኣ ሰለስቲኦም ኣብ ጸበል ኣለዉ ማለት ድዩ? ሕጂ እኮ ይዝክሮ ኣለኹ። እሂ፣ በዓል መን? ወዲ ሞደሻ፣ ዓይኒ ጓህሪ፣ ዓብለሎም ሓወይ። እንታይ እሞ ጸገም ኣለዎ ድዩ? ሰኺሮም ከይበኣሱ። ደሓን ንሪኦ። ብዝኾነ ደኺምኪ እንዲኺ ውዒልኪ፣ ኣነ እታ ቡን ከሽ ከሽ ከብላ እየ እዛ ጓለይ። ቶሎ በሊ፣ ርእስና ሓሚምና ኢና እዛ ጓለይ። ቀልጥፊ። ኣሳሚ፣ ኣሳሚ። ዓብለሎም ስንኪልኪ። ሕራይ ንፉዕ። እንታይ ደኣ ገብሩ ኣለዉ? ብሓደ ኮይኖም ስዋ ይሰትዩ ኣለዉ። ተባኢሶም ድዮም? እወ፣ ሓዋን ፍርወንስ ንወዲ ሞረሻስ ብጫዕ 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 ብሎ። ሽዑስ እቲ ዓይኒ ምድሪ ድዩ ዓይኒ ጓህሪ ዝበሃል? ግደፍ ግደፍ ኢሉስ ኣተዓረቖም። ፍሮይና ኸኣ ንወዲ ሞረሻ ሓዊ ከም ዘለና ፈሊጡ። ኣደ መዝገቡ ኸኣ ውይ ኢለ። እዋእ! ዓብለሎም ሓወይከ? ዓብለሎም ከኣ ስቕ ኢሉ ምስ ፍሮይኒ ይዛረብ ኣሎ። ፍሮይኒ ከኣ ስቕ ኢላ ትስሕቕ ኣላ። ሕራይ ሳሚ ሓወይ ኪድ በል። ዓብላሊተይ ምስ መን ደኣ ትዛረብ ጸኒሕኪ? ሳሚ እዩ መጺኡ ጸኒሑ። ሳሚ? እወ፣ ዓብለሎም ጃኬት ልኢኽዎስ ሒዝዎ መጺኡ። ኣብቲ ጸበል ኣለኹ ናቶም። ኣንቲ ዓብላሊት ጓለይ። ወይ። እዚ ክዳን ደኣ ኣበየን መጺኡ ተኸዲንዎ ዶ ይከደ? እዋ፣ ኣይሰማዕኽንን ዲኺ? ዓብለሎምስ ጃኬቱ ኺድ ኢሉ እኮ እዩ ልኢኽዎ፣ ኣብጽሓለይ ኢሉ እኮ እዩ ልኢኽዎ ንሳሚ። ዘየቕለብኩልኪ። ኣብ ጽቡቕ የዕልሉ ኣለዉ ማለት እዩ። ግርም እምበር። ዋ፣ እንታይ ጽቡቕ ከዕልሉ ደኣ? ወይለከይ። እሂ። እንታይ ድዩ ክብለኒ ጸኒሑ እዚ ቆልዓ? ሓዋ ንፍሮይንስ ንወዲ ሞደሻ ቀጥቂጥዎ፣ ዓይኒ ጓህሪ ዓሪቕዎም ድዩ ክብለኒ ጸኒሑ? ዋይ፣ ምባኣስ ደኣ ከይደቀስና ዝሓለምናዮ እንድዩ። ኣቲ ከመይ ዝበልዎም እዮም? ኣብ ዝኸድዎ ባእሲ? ኣንቲ ከምኡ ድዩ ዝምህሮም ኮይኑ እቲ ውቃብኦም? እሞ ኸ ደኣ ዓብለሎም ከተባኢሱ ድዩ? ኣይ፣ እሱስ ግርም ዕልል ነይሩ ኢላቶ። ምስ ፍሮይን ጽቡቕ ዕልል ኣለዉ። ንዕበል እዛ ጓለይ ደኺምኪ ኢኺ፣ ንሳ ሓጺብኪ ጥራሕ ይኣኽለና እዛ ጓለይ። ጸሓይ ቀራዕ እንዲኺ ኢልኪ፣ እዛ ቡናና ኸኣ ክሰቲ። ርእሰይ ፍግም ክብል እየ ደሊ እዛ ጓለይ። ኣረ። ከይሓጎስኪ። ኣረ፣ ዋ። ወይለይ፣ ወዲ ሞረሻ ደኣ ኣብቲ ጸበል ኣለኻ ደይበሉናን? ዓብላሊት፣ ኣነ ነደይ ዓብለላ ክተዓረቐን እየ መጺአ። ናይ መዓስ ጽልኢ ነይርኩም? በቃ ይቕሬት ክብለን እየ መጺኣ። እንታይ ደኣ ኸ ንዓብለሎም ገዲፍካዮ መጺኻ? ዓብለሎም ማራ እየ ዝፈትዎ። በቃ ንፍሬታ ገዲፈሉ ኣለኹ። ኣራይ፣ ሕጂ ግን ተመለስ እሞ ብሓንሳብ ምስ ዓብለሎም ትመጹ። ኣብዚ መን እንዲኺ ዘለኺ? በቃ ንፍረወይኒ ገዲፈሉ ኣለኹ። ካልኣይ ከኣ ነደይ ዓብለላ ኣብ እግረን ወዲቐ ይቕሬታ ክሓትን ደልየ ኣለኹ። ሕራይ፣ ሕጂ ግን ተመለስ እሞ ተተሓሒዝኩም ብሓንሳብ ትመጹ። ንኹልኹም ዳዲ ዓብለላ ይቕረ ክሓተኩም ደልየ ኣለኹ። ያ ወዲ ሞረሻ፣ እንታይ ገዲፍካ መጺኻ? ዓብለሎም፣ ዓብለሎም። ተሸጊጉ። እንታይ ደኣ? ስጋ ኣደይ ማራ። ካባኻ ዝፍለየኒ። በቃ ፍሬታ ገዲፈልካ ኣለኹ። ገዲፈልካ ኣለኹ። ኣታ ወዲ ሞረሻ ዓርከይ ደሓን ባክ ሸጊጋ ኣላ፣ ኣነ ገዛ ክጸንሐካ። እንታይ ክብለክ ጸኒሑ? እንታይ ከ ዘይብል? ምስ ኣደይ ዓብለላ ተዓረቕኒ ገለ ክብል ጸኒሑ። ሃለዋት ጥፊኡ ደሎ፣ ወላ ሓንቲ ነገር ኣይርድኦኒ ዘሎ። ንዓኒ፣ ንዓኒ፣ ወዲ ሞረሻ ዓርከይ፣ ንዓኒ። ጽባሕ ንመጽእ ኢና፣ ንዓኒ። ኣታ ሰሚዕካ እንደለኻ፣ ፍሬታ ገዲፈልካ ኣለኹ እኮ እየ ዝብለካ ኣታ እሞ ደሓን ሕራይ ኣነ ኸ ንዓኒ ከብጽሐካ እብለካ ኣለኹ፣ ንዓኒ። ያው። እቶም ገዛ ክመጽእ እየ፣ ኮይሱ። ኣነ ኣብ ሸራ ታንጋዳ። ሰክት ሰልየና። ኣበሊት ጓለይ፣ ቡን ክንገብር? እዋይ፣ ቡን ሲትረፈና እዛ ጓለይ። መሲ እንዲ ኸዓ፣ እዛ ልበይ ከዓ ትሕመኒ ኣላ። ቀስ ከኣ ከይበልና ሻሂ፣ ሻሂ፣ ሻሂ ክገብር? ኣሚና። ኣንታ? ሙሉእ መዓልቲ ክትዕገርግሩ ውዒልኩም? ደይ ነገር ክሲ ከም ትዛረብ ኣለኻ? ንሕና ኸ? እንታይ ኮንኩም ኣሚና? እንታይ ኮንካ ክትብለኒ? ኣቲ ቆልዓ፣ እንታይ ኮንኩም ኣሚና? ኣነ ዳ? ኣብላሊት ጓለይ። እንታይ ዲኺ ዝበልክኒ ዓንተቦ? ተባኢሶም ዶ፣ ተቓጠቒጦም ዶ ይበልክንን? እሞ ዓብለሎም ዶ ተባእሰ? እወ። እዋይ፣ ተን ኣደይ መዝገቡስ ደስ ክብላኻ። እዞም ኣቦይ ዓይነታ ኸዓ ግሩም ሰብኣይ። ኣንታ እንታይ ገበርኹም ነዞም ገዛ ትርብሽዎ? ክሳብ ኣደኻ መዝገቡ እውይ ዝብላ። ኣንታ ከመይ ዝበልኹም ኢኹም? እንታይ እሞ ዘይገበርና ንሕና እሞ? እቱ ክንብልስ እታ ሓዋነታ ፍሬታ እኳ እዩ። ጨሪሙ ግን ኣይመስለኒ ነይሩ። ንወዲ ሞረሻ ኣየንድፎን። ዋ። ዋ። ዓይኒ ጓር ከ እንታይ ይገብር ነይሩ? ዓይኒ ጓር እንታይ ይተዓረቕ ነይሩ? ዓይኒ ጓር ዘይሩ ነይሩ እሞ መቕተሉ ነይሩ። ደሓር በቃ ሓዞ ሓዞ ገለ ምስ ኮነ ኣብኡ ኸዓ ዓበይቲ ሰባት ነይሮም። ዕረቆ ዕረቆ ኮይኑ ገለ። ደሓር ኩላ ሰብ በቃ ናብ ጫርማ ጥራይ ኸይዳ። ኣንታ እንታይ ጸገሙ እዩ ወዲ? ኣብ ዝኸድኩሞ ኸድኩምስ ባእሲ ጥራይ? ካልእ ስራሕ የብልኩምን ድዩ? ዓብለሎም ወደይ እኳ ኣብዚኣ ኣሐጒስካና ኢኻ። ኣይሰኸርካ፣ ኣይተባኣስካ፣ ምስ ፍረወይኒ ሽጉጥ ኢልካ ነይርካ ኢሎምኻ። ናይ ምንጪ እምበር ኮንክን ተሪፍክን? መን ደኣ ከ ነጊርክን? ተወዲ ቦረሻ እዩ? እዋ፣ ዝነገረ ንገረና። እንታይ ኮፍ ኢልካ ተዕልልካያ እኮ ንቁም ነገር ከም ትሓስባ እምበር ካልእ ትርጉም ክወሃቦ ኣይክእልን። ኣንታ፣ ኣነ ክሪኣ ከለኹሲ ከምኡ ዘይትመስለኒ ዝነበረት። ዋ፣ ኣንታ ክትጽብቕ መዓት እንድያ ደኣ። እዝና ዶ ገለኣ ዶ እናበልካ ተኽፍኣ ዝነበርካ ደኣ ክትጽብቕ? እዝና ደኣኒ። ዋ፣ እዝኒ ናትካ እኮ ዓቢ ካብ ናታ። ሓሩም ኢለ። ኣነ እኮ ወዲ ማሚና፣ ንሳሲ ከም ሕሩማ መጠንሲ ሓቀይ ምሽ ኣለክን? ስቕ በል። እንታ ዘረባ ረኺበ ኢልካ ዲኻ? ወላ ሓንቲ ዝወጻ ነገር የብላን። ንሳ ከማን ንዓኻ ሰብ ኢላ ትዛረበካ ነይራ። ስጋ ክበሊ። ዕድል ኮይኑ እምበሪ በዚ ሎሚ መኣስ ዝምርዓዋ ኣዋልድ ኣለዋ ኮይነን እየን። ኖ፣ ማሚና፣ ሕጂ እውን እኮ ዝተወደአ ነገር እኮ የለን። ከምቲ ኣቀራርባኣን ኣዘራርባኣን ገለስ ምሻሎ ከምዚ ምሳይሲ ኣእምሮ ዝመሰጋገለ ትመስል ገለ ኢለ እምበር ከምዚ ጭቡጥ ነገር እኮ ኣይኮነን። ኣንታ ትፍትነካ እያ ዘላ። ጽባሕ ንግሆ ዝኾነ ይኹን ሕማቕ ባህሪ ተሪኣትልካ ናይ ሰኽራማት ናይ ዓዋሉ ገለ ክትገድፈካ እያ። ሓቃ እያ። ካብዞም ኣዕሩኽተይ ትብሎም ዘለኻ በጃኻ ኢለካ ርሓቕ። ንሳቶም ንሓዳር ዝኾኑ ይኮኑ። እቲ ሓደ ፋጋእ፣ እቲ ሓደ ገለ፣ ሓደራኻ። ንሳ ኸኣ ክትቀርበካ እንተኾይና ቁም ነገር ዘለካ ምስ እትኸውን ጥራይ እያ ትቐርበካ ዝወደይ። ወዲ ሞደሻ ዶ ዓይኒ ጓህሪ ዶ ንሓዳር ኣይኮኑን እዮም ንብለካ ኣለና። ከምኦም ክትከውን ከኣ ኣይትደልየካን እያ። መንገድኻ ሕዝ። ሓዳር ቀሊል ኣይኮነን። ሓዳር ከቢድ እዩ ዝወደይ። ከቢድ ሓላፍነት እኳ ደኣ። ጠላዕ ወይ ከኣ ቁማር ኣይኮነን። ኣስተውዕል ዝወደይ። ለምለም ሓፍትኻ ኸኣ እዚ ኩሉ ገንዘብ ትሰደልካ ዘላ መኣስ ሸምጢጣ ኮይና ተምጽኦ ዘላ? ከዲማ፣ ለፊዓ። ኣንታ ቁሩብ እኳ ስኽፍ ኣይብለካን? ሓደራኻ በጃኻ ኢለካ። ልቢ ግበር ኣስተውዕል እብለካ ኣለኹ። ደሓን ማሚና፣ ክቕየር ክፍትን እየ። ብሓደ ተቕየር ግን ክኸብደኒ እዩ። ቀስ ብቐስ ኢና ንብለካ ዘለና ዋላ ንሕና። እወ፣ ሓደራኻ። ንኦም ሒዝካ ኣይትዝር። ጽባሕ ንግሆ ጥንጥን ክተብለካ እያ። ደሓን ማሚና፣ ቀስ ብቐስ ክቕየር ክፍትን እየ። ግን ከኣ ከቢድ እዩ በጃ። እሞ ንሳ ጥራይ ተማራጽትካ። ወይ ፍሮይን ወይ ጅምዓት ከምረጻ። ደሓን ክቕየር ክፍትን እየ። ግን ክኸብደኒ እዩ ንዓይ። በዓል ወዲ ሞደሻ፣ በዓል ወዲ ዓጺዳ፣ በዓል ሓዉ ዓይኑ፣ በዓል ዓይኒ ጓሪ፣ በዓል ስኩኒስ። እዚኦም ኩሎም ንዓይ ኣብ ግዜ ሕማቐይ ጽቡቕ ዝገበሩለይ ሰባት እዮም። ክእሰር ከለኹ ክበጽሑኒ፣ ክጭነቅ ከለኹ ካብ ጭንቀተይ ይገላግሉኒ። ከመይ ገይረ ክርሕቆም? ብጣዕሚ ከቢድኒ በጃኻ። ኣብ ህይወትካ ዓቢ ተራ ከም ዘለዎም እኮ ንሕና ከማን ጠፊእና ኣይኮነን። እንተ ዓበይትኻ እንድዮም። ግን ንኹሉ ገግዜኡ ነገር ኣለዎ። እዚ ኸኣ ናይ ሓዳር ግዜ እዩ። ናይ ጸወታ ግዜ ቀደም ሓሊፉ እዩ። ሓቃ እያ። ስማዕ እስከ ዓብለሎም ወደይ። እወይ። ብዛዕባ እቲ ለምለም ትሓስበልካ ዘላ ናይ ድኳንሲ እንታይ ይመስለካ? ምስ ዓብላሊት እኳ ኣልዒልናዮ ነይርና እንዲና፣ ተዘራሪብናሉ ኢና። እንታይ ትሓስብ? መቸም ሓዳር ጌርካ ብዘይ ስራሕ ኣይንበርን እዩ። ሰበይቲ ኸኣ ሰሪሓ ክተምጻልካ ነውሪ እዩ። ሰብኣይሲ ሰሪሑ እንተመጸ እዩ ግርምኡ። ሰበይቲ ብውሽጢ፣ ሰብኣይ ከኣ ብግዳም እንተመጸ እዩ ጽቡቕ ዝኸውን። ብኡ ኸኣ ሰበይቲ ትፈትዎ። እምበር ካብ ሰርሓሉ ክጽበሲ ነውሪ እዩ፣ ነውሪ፣ ነውሪ። ማሚና፣ ኣነ እኮ እዚ ድኳን ገለመለ ብዙሕ ኣይሕብየኒ። ክኸፍት ተኾይነ ግን ናብ ሞባይል እዩ ዝኸፍት። ናብ ሞባይል መዐረይ ዋላስ ናብ ሞባይል መሸጢ? ዋ፣ ክልቲኡ ማለትሲ ፍርቁ መሸጢ ትገብሮ፣ ፍርቁ ኸዓ መዐረይ ትገብሮ ማለት እዩ። ዋ፣ እሞ ንስኻ ባዕልኻ እኮ ዘዕሪ ሰብ ክተምጽእ ኢኻ ማለት እዩ። ንስኻ ካብኡ ክትውዕል ኣለካ። ዋ፣ ዓይኒ ጓል እኮ ናይ ሞባይል ኣለዎ። እዚ ዓርከይ ማለት እዩ። ዋ። ዋ፣ ሕጂ ግን እሱ ኣይውዕልን ይብሎ። ሓፍቲ እያ ትውዕል። ፍርቁ ካሬ እሞ ፍርቁ ከዓኒ ባዕሎም ሒዞሞ ማለት እዩ። እሞ ሕጂ ንስኻ ከመይ ክትገብር ማለት እዩ? ምናልባሽ ፍሬታ እንድሕር ሕራይ ኢላ ማለት እዩ። ኣብ ሓዳር እንተበጺሕና ንሳ ኣብኡ ትኸውን። ኣነ ኸኣ ብደገ ደገ ዳምና ምብል ማለት እዩ። ኣነ እዚ ግን እኮ ኢን ኬዝ ምሻሎ ምናልባሽ እሳ እንድሕር ሕራይ ኢላ ከምዚ ኣብ ሓዳር እንድሕር በጺሕና ገለ ኣይትጨበጠን ማለት እዩ። ንሱ ደኣ ኩላትና እኮ ኣብ ተስፋ ተመርኲስና ኢና ንዘራረብ ዘለና። ግን ኩሉ ግዜ ፍረወይኒ እንዳበልካ ኣብኣ ተመርኲስካ ኣይኮንካን ስራሕ ትጅምር። ንሳ ምናልባት ካልእ መደብ እውን ክህልዋ ክኽእል እዩ። ንኣብነት ክትመሃር ትደሊ ትኸውን። ንስኻ ግን ኩሉ ግዜ ኣብ ማንም ሰብ ይኹን ከይተመርኮስካ ንነብስኻ ክትብል ክሓልፈልካ መታን ክትጽዕር ኣለካ። ንሱ እዩ ዘኽብረካ። ሓቃ እያ። ስምዓያ ንሓፍትኻ ዓብለሎም ወደይ። ዓይኒ ጓል ዓርከይ እኮ ዳ ሞባይል ኣለዎ። ዋ። ግን ንሱ ግን ኣብኡ ይውዕልኒ። ብኻልእ ሰብ ገይሩ ዘካይዶ። ይሄ እንታይ ክገብር ውዕል ንሱኸ? እሱ ደኣ ስዋ ከመን ክሰትየሉ ዓብላሊት ከኣ። ዋ። እቲ ማሚና ንሱ ብደጊ ኢላ እንዳም ዝብል ዱባይ ይኸይድ፣ ሞባይላ ተምፅእ፣ ገለ መለ። ተረዲኸኒ? ኣብኡ ከዓ ሓፍቲ ኮላ፣ ሓፍቲ ውዕል ኮፍ ኢላ ማለት እዩ። ንስኻ ደኣ ከምኡ ትኽእሎ ዲኻ? ኣንዳ ምስ እንዳኸድኩ ክመሃር እንዲኻ ኣብኡ፣ እንቋዕ ጥራሕ ወፀለይ እምበር። ኣነ እኮ እቲ ስዋ ምስታይ ከይትቕፅልዎ ተተራኺብኩም ኢለ እኮ እየ። መስተን ስራሕን ኣይከዱን እዮም እዞም ደቂ። እንታይ መሲልክን ማሚና ዓይኒ? ዓይኒ ጓሪ መስተ እኮ ወላ ሓንቲ ትሰትን እዩ። እጃኻ ኢለካ፣ ኣነ መቸም በጠቓላሊ ካብዞም ሰባት እዚኦም ተትርሕቕ እዩ ዝሕሽ። እምበር ብሓንሳብ እንተኾንኩም ዋላ ሓንቲ ሰብ ክትኮን ኣይትኽእልን ኢኻ ንስኻ። ኣነ ምስ ዓይኒ ጓሪ መቕረቢ ምኽንያት እሱ ናይ ስራሕ ሰብ እዩ። ፅባሕ ንጎ ከማሲ ሞባይላት ካብ ዱባይ ዝመፃ ኣለዋ እሞ ከተካይደኒ ኢኻ ኢሉኒ ኣሎ። ማለት ከመይ ጌርካ ትሸያይጣ፣ ገለ መለ ከመይ እቲ ኣማፃ ናብቲ ቢዝነስ ክእትወካ ገለ ኢሉኒ። ናይ ስራሕ ሰብ እኳ እዩ እሱ። ኦ፣ ዳ ፅቡቕ ዝወደይ። ዘይዚ እንታይ ንደሊ እንተ ዓብለሎም ወደይ። ሃይ በሊ። ድራር ነቐርብልና፣ እዛ ኣኻኽብዮ ጥዕምቲ ሻኻ እዛ ጓለይ። ቀርብልና፣ ከመይና ዝሒላ እንድያ እዛ ሻሂ? ዋ፣ ዝሒልካያ ክትዛረብ። ዋ። ምሻ ክትዓፅዋና ደሊኻ ዲኻ? ኣሃ፣ ክንድረር እንዲና። ከም ማይ ንግሆ ሓቒቕ ጽሩይ ግብሪ ዘይተበከለ።